መርዓተይ። መጸ ኣለኹ ኣደይ ወላዲተይ። ኣይትዓድልለይ ኣርዑተይ ነዊተይ። ኣርዑተይ ነዊተይ። ይመጽእ ኣለኹ ናደይ ወላዲተይ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ስለያ ህዝባዊ ግንባር ሓደ ካብቲ መዳርግቲ ኣልቦ ወተሃደራዊ ስለያታት ምዃኑ እዩ ብተደጋጋሚ ብዛንታ ዝንገር። ንሓንቲ ንእሽተይ ወተሃደራዊ ሓበሬታ ንምርካብ ዘይተኣደነ ግዜ ዝበልዕ መጽናዕትን ሓያል ጻዕሪ ዝሓትትን ዕማምን እዩ ዘካይድ። ስርሒት ፈንቅል ንምክያድ ዝተኻየደ ወተሃደራዊ ስለያ፣ ጸረ ስለያ ደርግ ምስ ፈለጥዎ፣ ነቲ ዝተገብረ ስለያዊ መጽናዕቲ ደርግ ፈሊጥኒ እዩ ብምባል ህዝባዊ ግንባር ኣየወንዘፎን። እኳ ደኣ ስርዓት ደርግ ነቲ ዝፈለጦ ስለያዊ ሓበሬታ እምበኣር ንዓይ ንምትላል እዮም ስለያዊ ዳህሳስን መጽናዕትን ገይሮም ከም ዝብል ንምግባሩ፣ ነቲ ስርሒት ፈንቅል ሓደ ካብ ጀመርቲ ናይቲ መጥቃዕቲ ክኸውን ዝተረቑሐ ክፍለ ሰራዊት 70 ናይ ህዝባዊ ግንባር ኩላቶም ሓለፍቱ ሬድዮታት ርክባቶም ንሰሙናት ከም ዘጥፍእወን ብምግባር፣ እቲ ኣሃዱ ብሱዳን ገይሩ ናብ ምዕራብ ኢትዮጵያ ናብ ኣሶሳ ዝተባህለ ከተማ ብምኻድ፣ ኣብኡ ንዝነበረ ገዚፍ ሰራዊት ደርግ ብድቁሱ ከም ዝድምሰስ እዩ ገይርዎ። ሽዑ ጀነራላት ደርግ፣ ኣሃ፣ ሻዕብያ ንባጽዕ ንምጥቃዕ ብስለያ ዝበጻሕናዮ ውጥንሲ ንምትላል ዝተጠቕመሉ እዩ ነይሩ እምበር፣ ንምጽዋዕ ንምጥቃዕ ኣይነበረን ኢሎም ከም ዝሓስቡን፣ ነቲ ኣቐዲሞም ብጸረ ስለየኦም ህዝባዊ ግንባር ንባጽዕ ከም ዘጥቅዕ ዘረጋገጽዎ ስለያዊ ሓበሬታ ብምውንዛፍ፣ ክፍለ ሰራዊት 70 ኣብ ኢትዮጵያ መጥቃዕቲ ክፍጽም እዩ ኣታሊልና ብምባል ዳግማይ ተታሊሎም። ከመይሲ እቲ ኣብ ኣሶሳ መጥቃዕቲ ዝፈነወ ክፍለ ሰራዊት 70 ሬድዮታት ርክባቱ ኣብ ኣሶሳ ገዲፉ፣ እቲ ዝበዝሕ ክፋል ሰራዊት ግን ከም ብሓድሽ ከይተፈልጠ ሰላሕ ኢሉ ብሱዳን ተመሊሱ። ነቲ ኣቐዲሙ ወጢንዎ ዝነበረ ስለያዊ ሓበሬታን ንድፍን ንምጥቃዕ ስርሒት ፈንቅል እዩ ኣብ ውሽጢ ወርሒ ዘይመልእ ግዜ ናብ ሓራ መሬት ዝተመልሰ። እቲ ዝበዝሕ ክፋል ሰራዊት ግን ከም ብሓድሽ ከይተፈልጠ ሰላሕ ኢሉ ብሱዳን ገይሩ ነቲ ኣቐዲሙ ወጢንዎ ዝነበረ ስለያዊ ሓበሬታን ንድፍን ንምጥቃዕ ስርሒት ፈንቅል እዩ ኣብ ውሽጢ ወርሒ ዘይመልእ ግዜ ናብ ሓራ መሬት ዝተመልሰ። እግሩ ከይነገፈ ኸኣ ነቲ በርቃዊ ስርሒት ፈንቅል ጀሚርዎ። ከምቲ ትጽቢት መራሕቲ ኲናት ህዝባዊ ግንባር ዝወጠንዎ ድማ ኣብ መላእ ሰምሃር ዝነበረ ሰራዊት ወራሪ ስርዓት ደርግ ምሉእ ብምሉእ እንተላይ ሓይሊ ባሕሩ ትሕቲ መሬት ከም ዝድበ ብምግባር ናጽነት ኤርትራ ዘይተርፍን ግድነታውን ምዃኑ ንዓለም ኣመስኪሩ። ደርግ ጎረርኡ ተሓኒቑ ክዓፍር ምስ ጀመረ ድማ ብደቡብ፣ ምዕራብን ሰሜንን ግንባራት ብምኽፋት ነቲ ን30 ዓመታት ኣብ ልዕሊ ህዝቢ ኤርትራ ዘሽካዕልልን ባሕሪ ኤርትራ ጎቢጡ ባሕሩን ወደቡን ገይርዎ ዝነበረ ወራሪ ሰራዊት ኢትዮጵያ ነበረያ ነበረ ብምግባር መላእ ኤርትራ ሓርነት ኣልቢስዋ። ኣብ ዝኾነ ናይ ህዝባዊ ግንባር ዓበይቲ ወተሃደራዊ ግጥማት ተራ ወተሃደራዊ ስለያ ህዝባዊ ግንባር ሓርነት ኤርትራ መዳርግቲ ኣይርከቦን እዩ። ቅድሚ እቲ ስራሕ እዚ ወተሃደራዊ ስለያ እዩ ዘጻፍፎን ጉዕዞ ናይቲ ውግእ ንፍርቁ ዳርጋ ኣሳሊጥዎ ዝጸንሕን። ድኹም ወተሃደራዊ ስለያ ንኣሽሓት ብጾቱ ከግድዕን ጠንቂ ስዕረት ክኸውንን ዓቢ ተኽእሎ እዩ ዘለዎ። ስለ ዝኾነ ድማ ወተሃደራዊ ስለያ ህዝባዊ ግንባር ገዚፍ ድኻምን ነዊሕ መጽናዕትን ብምክያድ ንዝበዝሕ ውግኣትን ግጥማትን ናይ ሜዳን ድሕሪኡን ንሰራዊት ኤርትራ ዓወት ብዓወት ዝገብርን እዩ። ንሎሚ እምበኣር ክቡራትን ክቡራንን ተኸታተልትና፣ ኣብ ግዜ ብረታዊ ገድሊ ኣንጭዋ ንዘየሕልፍ ድፋዓትን ፈንጅታትን ጸላኢ ብጥበብ ሰጊራ ኣብ ሕምብርቲ ጸላኢ ብምእታው እኹል ወተሃደራዊ ሓበሬታን ቅርጺ መሬትን ብልክዕ ናይ እትሕብር ዝነበረት ብመስርዕ ገመል እትፍለጥ ንእሽቶ ኣሃዱ ስለያ ህዝባዊ ግንባር ብዛዕባ ዝተዋህባ ተልእኾን ተልእኾኣ ንምፍጻም ብዛዕባ እትገብሮ ዝነበረት ተወፋይነትን ብልሓትን ዝትርኽ ትሕዝቶ እየ ኣዳልየልኩም ዘለኹ። ሰነዳት ህዝባዊ ግንባር ብምውካስ ከኣ ቀሪበልኩም ኣለኹ። ንምክትታልኩም ብኽብሪ እናዓደምኩ ናብቲ ትሕዝቶና ክንሰግር ኢና። ነዚ ትሕዝቶ እናረኣኹም እንከለኹም ድማ ሸርን ላይክን ክትገብርዎ ነዘኻኽር። ሰናይ ምክትታል። ኣይትዓድልለይ ክዳነይ ሰዓተይ። ክዳነይ ሰዓተይ። ይመጽእ ኣለኹ ናደይ ወላዲተይ። መስርዕ ገመል ብኣስመሮም ጸጋብርሃን። ግንባር ሰሜናዊ ምብራቕ ሳሕል ድሕሪ ስትራቴጂያዊ ምዝላቕ ዝተመስረተ ሰንሰለታዊ ዕርድታት ህዝባዊ ግንባር እዮም። ጸላኢ ኣብ እዋን ምዝላቕ ከተማ ናቕፋ ብምሓዝ ንመላእ ሳሕል ክቆጻጸር ዝነበሮ ህንጡይ ናህሪ ኣብ ካልኣይ ወራር ኣብ ውግእ ማዕሚደ ተኾልፈ። ስለዚ ኣብ መጀመርታ 1979 ዓመተ ምህረት ብጎላጉል ከምኡውን ብባሕሪ ብማርሳ ተኽላይ ኣቢሉ ናብ ቀንዲ ደጀና ብምእታው ንህዝባዊ ግንባር ሙሉእ ብሙሉእ ንምድምሳስ ኣብ ሳልሳይ ወራር ዝኸፈቶ ግንባር እዩ። ህዝባዊ ግንባር ግን ነቲ ህንዱት ጸላኢ ኣብ ሰንሰለታዊ ጎቦታት ሰሜናዊ ምብራቕ ሳሕል ዓሪዱ ጸኒዑ ብምምካት፣ ጸላኢ ኣብቲ ጎልጎል ተደሪቱ ነቲ ዕርድታት ኣንቃዕሪሩ ጥራይ ከም ዝጥምቶ ገበሮ። ግንባር ሰሜናዊ ምብራቕ ሳሕል ኣብ ዶብ ሱዳን ብምንባሩ፣ ንደጀን ህዝባዊ ግንባርን ነቲ ምስ ሱዳን ዘራኽብ መስመርን ቀንዲ ዋሕሱ ነበረ። ስለ ዝኾነ ድማ ጸላኢ ከይጥሕሶ ኣጽኒዕኻ ዝተታሕዘ ግንባር እዩ ነይሩ። ዕርድታት ሰሜናዊ ምብራቕ ሳሕል ካብ ከባቢ ወድጋን ክሳብ ደንቦቤት ዶብ ሱዳን ዝዝርጋሕ ኣብ ነዋሕቲ ሰንሰለታዊ ኣኽራናትን ስንጭሮታትን ዝተሃንጸ እዩ ነይሩ። ብኣንጻር እዚ ዝተጠቕሰ ኣተሓሕዛ ናይ ወገን፣ እቲ ንሰራዊት ህዝባዊ ግንባር ኣኸቢቡ ክድምስስ ዝኸተተ ገዚፍ ዓቕሚ ጸላኢ ናይ ኢትዮጵያ ብተመጣጣኒ ዝዝርግሐ ዕርድታት መስሪቱ ኣብ ተፋጠጥ ነበረ። ብዘይካቲ ኣብ ግንባር ናብ ዕርድታት ህዝባዊ ግንባር ተጸጊዑ ለይቲ ምስ መዓልቲ ዝሕሉ ሰራዊትን ኣጽዋርን ዝተፈላለየ ናይ ደገፍ ሓይልታት እውን ኣብ ድሕሪት ኣብቲ ሰጣሕ ጎላጉል ለሚሉ ዓስኪሩ ነበረ። ስርዓት ደርግ ካብ ሳልሳይ ክሳብ ሓምሻይ ወራር ኣብ ልዕሊ እዚ ዕርድታት እዚ ተኸታታሊ መጥቃዕትታት ኣካየደ። ብድሕሪኡ እውን ኣብቲ ኦሮማይ ሰውራ ኤርትራ ከብቅዕ እዩ ኢሉ ንዓለም ብዕሊ ዘፍለጠሉ መጠነ ሰፊሕ ሻድሻይ ወራር እውን ነዚ ዕርድታት እዚ ንምስባር ነዋሪሕ እዩ ተረባሪቡ። ሕልሙ ግን ኣይሰመረን። ብኣንጻሩ እኳ ደኣ ከቢድ ናይ ሰብን ንዋትን ክሳራ ተሰኪሙ ዘፍ በለ። ኣብ 1983 ዓመተ ምህረት ንሻብዓይ ግዜ ዘበገሶ ሰላሕታ ወራር ብቐንዱ ኣብ ግንባር ባርካን ሓልሓልን ዝቐንዐ እኳ እንተነበረ፣ ኣብ ግንባር ሰሜናዊ ምብራቕ ሳሕል እውን ብመጠኑ ናይ መናውራ ምንቅስቓስ ኣካይዱ እዩ። ኣብ ግንባር ሰሜናዊ ምብራቕ ሳሕል ዝነበራ ኣሃዱታት ህዝባዊ ግንባር ብርጌዳት 44፣ 23፣ 31፣ 4 ከምኡውን ቦጦሎኒታት ከቢድ ብረት እየን ዝነበራ። ይኹን እምበር ኣብዚ ኩሉ ወራራት ህዝባዊ ግንባር ብዘይካ ካላሽን ምስ ንቕሓት ዝውንኖ ካልእ ዓቢ ዕጥቂ ኣይነበሮን። ዘመናዊ ጽዋር ስርዓት ደርግ መሬት ይፍሕር፣ ጎቦ የፍርስ፣ ኣግራብ የብርስ፣ ፍጥረትካ የጽንት፣ ንተጋዳላይ ክድምስስ እውን ለይቲ ምስ መዓልቲ ከም ማይ የዝንቦ። ንቕሓትን ተጋዳላይን ግን ፍጹም ኣይጠፍኡን። ንቕሓት ከውሒ ፈንቂሉ ህይወት ዘርኢ እዩ። ንቕሓት ንምስጢራት ጸላኢ ሰርሲሩን ሰይሩን ዘንብብ ሓይሊ ብምዃኑ ንእምባታት ትምክሕትኻ መኪትዎ እዩ። ኣብ ሕምብርቲ ጸላኢ ኣትዩ ቅያ ሰሪሑ። ኣብቲ እዋን እቲ ድማያ መስርዕ ገመል ኣብ ከብዲ ደርግ ዝኣተወት። እቲ ግዜ ከምዚ እዩ ዝነበረ። ድሕሪ ሰላሕታ ወራር ነሓሰ 1983 ዓመተ ምህረት ኣቢሉ እዩ መስርዕ ገመል ከውታ ለይቲ ጉልባብ ጌራ ተበገሰት። ኣባላታ ጸሃየ ተወልደ፣ ወረደ ሞጎስ፣ የማነ ኪዳነ፣ ዕንድኩር ነበሩ። እታ መስርዕ ተልእኾኣ ንምፍጻም ሰዓት 8 ናይ ምሸት ነቐለት። ሓላፊኦም ተጋዳላይ ኣስመላሽ ገብረ መስቀል ወዲ ሓብቲ ብሰናይ ምንዮት እዩ ኸኣ ኣፋንይዎም። እቲ ጉዕዞ ካብ ምዕራባዊ ጻድፍ ደንቦቤት ናብ ዶብ ሱዳን ወሓጢት ምውራድ ነበረ። ኣብ እግሪ ወሓጢት ምስ በጽሑ ኣብ ከባቢ ቃሩራ ሱዳን ዝሰርሕ እስቲፋኖስ እዛዝ ዝበሃል ኣባሎም ጨዓይ ገመል ቀሪቡሎም ጸንሐ። ናይ ሜዳ ክዳውንቶም ቀይሮም ከምቲ እስቲፋኖስ እዛዝ ተኸዲንዎ ዝነበረ ጀለብያ ኸኣ ተኸድኖ። ኩፍየትን ዕማን ድማ ወደዩ። ኣለባብሶኦም ንህዝቢ እቲ ከባቢ ከም ዝመስል ድሕሪ ምርግጋጽ ጉዕዞኦም ቀጸሉ። እስቲፋኖስ እዛዝ እናመርሖም ጎመሎም ሒዞም ናብ ሰሜን ሱዳን ገጾም ከኣ ኣቕንዑ። እስቲፋኖስ ጥቓ ቃሩራ በጺሑ ክሳብ ዝፍለዮም ብሓደ ተጓዕዙ። ካብኡ ግን ገመል ዝሓምሻዮም ዶብ ሰጊሮም ካብ ቃሩራ ኤርትራ ንየማን ከኣ ነዊሕ ተጓዕዙ። ንቃሩራ ንደቡብ ገዲፎም ንሰሜን ነዊሕ ምስ ከዱ መሊሶም ኣንፈቶም ንደቡብ ቀይሮም ናብ መሬት ኤርትራ ኣተዉ። ጎላጉል ሰንጢቖም ከኣ ናብ ከባቢ መባኣ በጽሑ። ከምቲ ርዱእ ካብ ከባቢ ደምቦቤት ናብዚ ቦታ እዚ ንምምጻእ ኮለል ኣይመድለየን። ካብ መበገሲ ቦታኦም ብቕድሚኦም ዘሎ ድፋዕ ቆሪጾም እንተዝሰግሩ መገዲ 4 ሰዓታት ጥራይ ከኣ ምኾነ። እንተኾነ ግን ኣብ ምሉእ ሰሜናዊ ምብራቕ ሳሕል ክሳብ ዶብ ቃሩራ ማዕረ ማዕረ መጣምቲ ድፋዕ ተጋደልቲ ድፋዕ ናይ ጸላኢ እውን ኣደልዲሉ ነይሩ እዩ። በቲ ድፋዕ ሰሊኽካ ምእታው ዝከኣል እኳ እንተነበረ፣ ብድሕሪኡ ኣሰርካ ቀልጢፉ ክልለ ስለ ዝኽእል ግን ኣይተመርጸን። ኣብቲ ስራሕ ስንቂ ስለ ዘድሊ እውን ገመል ጽዒንካ ምሕላፍ ዝከኣል ኣይነበረን። መባኣ ቀላይ ሑጻ እዩ። ሓንቲ ጸጸር ኣብ ቀላይ ሑጻ ወዲቓ ኸኣ ክትረኽባ ኣይትኽእልን። በዓል ጸሃየ ኣብቲ ባሕሪ ሑጻ ተሰትዩ። እቲ ቦታ ቀላጥ ጎላጉልን ብውሕጅ ዝተባሕጎገ መሬትን ነበሮ። ብዘይካ ቆጥቋጥ ኣሻኹጫዓ ኸኣ ካልእ ፍጹም መጽለሊ ዝበሃል ኣይነበሮን። ህቦብላ ካምሲን ዓውዲ እዩ። እቲ ቀንዲ መዕቆቢ እቲ ብውሕጅ ዝተጨደ መሬትን ንቑጽ ሩባታትን ነበረ። ስርዓት ደርግ ነቲ ኣብ ግንባር ሰሜናዊ ምብራቕ ሳሕል ዝነበረ ዕርድታቱ ክሳብ ቃሩራ ብሰንሰለት ሰራዊት ረቕርቖ። ኣብ ቅድሚ ድፍዑ ኸኣ ዝተፈላለየ ዓይነታት ፈንጂ ዘርእይዎ ስለ ዝነበረ ዳርጋ ስክፍታ ኣይነበሮን። ብዘይካዚ ኣብቲ ሰንሰለታዊ ዕርድታት ካብ ጫፍ ናብ ጫፍ ምንቅስቓስ ተጋደልቲ ዝከታተሉ፣ ሓበሬታ ዝእክቡን ዝህቡን ምኩራት ኣሃዱታት ስለያ ጸላኢ ኸኣ ነይሮም እዮም። ብድሕሪት ዝተሰርዐ መካናይዝድ ብርጌዳት እውን ዘተኣማምን እዩ ነይሩ። ነዚ ብሰብን ኣጽዋርን ዝመልአ ዕርዲ ከይተሰምዐ ዝሰግር ሰብ ይትረፍ ዑፍ እውን ከም ዘየለ እምነት ነበሮ ጸላኢ። እታ መስርዕ ገመል ዝተንቀሳቐሰትሉ ኣብ ውሽጢ መስመር ጸላኢ ዝርከብ ጎላጉል ግን ካብ ሓለዋ ናይ ጸላኢ ናጻ ነበረ። ጸሃየን መስርዑን ብዝሒ፣ ኣተሓሕዛ ቦታን ምንቅስቓስን ኣብቲ ከባቢ ዝነበረ ሰራዊት ጸላኢ ምጽናዕ ኸኣ ቀንዲ ተልእኾኦም እዩ ነይሩ። ገባር ምውዳብን ምምልማልን እውን ሓደ ካብቲ ዕማሞም እዩ። ኣብቲ ከባቢ ዝነበረ ህዝቢ ቋንቋኡ ትግረ ኮይኑ፣ ኣባላት ናይታ መስርዕ ኸኣ ምልክት ቋንቋ ትግረ እኳ እንተዘይነበሮም፣ ደርጎስጎስ ብምባል ግን ቁሩብ ይፍትኑ ነበሩ። ልዕሊ ኩሎም ናይታ መስርዕ ግን ዕንድኩርን እቲ ገመልን ይፈልጡ። ምኽንያቱ እቲ ገመል ወዲ ከባቢ፣ ዕንድኩር ከኣ ኣቐዲሙ ኣብቲ ከባቢ ስለ ዝሰርሐ። መባኣ ኣዝያ ኣገዳሲ ቦታ እያ ነይራ። ኣብቲ ከባቢ ማይ ኣብኣ ጥራይ እዩ ዝርከብ። ኣብቲ ካልእ ቦታ ናብ ድፋዕ ጸላኢ ተጸጊዕካ እንተዘይኮይኑ፣ ካብ ቋሩራ ክሳብ ማህሚመት ማይ ዝበሃል ኣይነበረን። እዛ ማይ ዝነበራ መባኣ ሰይድና ኢብራሂም ዝበሃሉ ናይቲ ከባቢ ውሩይ ሰብኣይ ዝቕመጡላ እያ ነይራ። ሰይድና ኢብራሂም ብኽእለቶምን ጥበቦምን ፍሉጥ ብምንባሮም፣ ሰባት ብብዝሒ ካብ ጸላኢ እውን ከይተረፈ ናብ መባኣ ይመላለሱ ነበሩ። እቶም ሸኽ ዓብን ፍሉጥን ብምንባሮም፣ ትምህርቲ ቁርኣን ዝመሃሩ፣ ዝሓመሙን ዝተፈላለየ ሽግራት ዝነበሮምን እዮም ዝመጽዎም ዝነበሩ። ስለዚ ኸኣ እቲ ቦታ ብቐጻሊ ሰባት ዝንቀሳቐሱሉ ቦታ ነበረ። ወዶም እውን ብናይ ኣቦኡ ክእለትን ስልጣንን ስለ ዝኽበር፣ ንዕኦም ተኪኡ ዝሰርሓሉ እዋናት ነይሩ እዩ። እቶም ሸኽ ሓሙስ ሓሙስ ሕሙማት ስለ ዝርእዩ፣ ሓሙስ ሕልፊ ኩለን መዓልታት ብብዝሒ ሰብ እተአንግድ መዓልቲ ነበረት። ነታ ምንጪ ማይ ከኣ ብዙሕ ሰብ ክጥቀመላ ይውዕል። ለይቲ ግን ውሑዳት ሰባት እዮም ዝመጽዋ። እታ ቦታ ንመስርዕ ገመል ኣዝያ ኣገዳሲት ነበረት። ማይን ብዓቢኡ ኸኣ ብዝሒ ሰብን ብብዝሒ ሓበሬታ ዝርከበላ ቦታ ኸኣ ኮነትሎም። መስርዕ ገመል ህላዌኣ ከይተፈልጠ እትደልዮ ሓበሬታ ንኽትእክብ ልዑል ጥንቃቐ ዘድልዮ ጉዳይ እዩ ነይሩ። ስለ ዝኾነ፣ እተዕርፈሉ ቦታ ካብቲ ማይ ዝነበሮ ኣጸቢቑ ዝረሓቐ መረጸት። ማይ ክትደሊ እንከላ ኸኣ ብለይቲ ገመላ ሒዛ ትወርድ። ኣባላት መስርዕ ገመል ምስ ኣሃዱኦም እተራኽቦም PRC ሬድዮ ርክብ ነበረቶም። እዛ ሬድዮ እዚኣ መትኒ ናይ ስርሖም ነበረት። ዓባይ ብምዃና፣ ጸላኢ ብቐትሪ እንተመጺእዎም ተሰኪሞማ ከም ድላዮም ክንቀሳቐሱ ስለ ዘይክእሉ ግን፣ ሓደጋ እንተጋጠመ እውን ኣብ ኢድ ጸላኢ ንኸይትወድቕ ተቐቢራ እያ እትውዕል። ምስ ተቐብረት፣ ሓመድ ከይኣትዋ ገዲፎማ ኣብ ዝኸዱሉ እውን ተቐቢራ ክትቅኒ ዘኽእላ ብሓጺን ዝተሰርሐ ፍሉይ ሳንዱቕ ነይርዋ እዩ። መዓልታዊ እዞም መስርዕ ቦታ ይቐያይሩ ብምንባሮም፣ ለይቲ ስርሕ ምስ ሓደሩላ፣ ወጋሕታ መቕበሪኣ ጉድጓድ ይፍሕሩላ ነበሩ። ኣብ ውሽጢ መስመር ጸላኢ ጉድጓድ ኩዒትካ ምቕባር ናቱ ውሕልነትን ብልሓትን ነይርዎ እዩ። ብሰንኪ ሃንደበታዊ ምንቅስቓስ ጸላኢ ካብኣ ክርሕቑ ስለ ዝኽእሉ፣ ምስ ተመልሱ ብቐሊሉ ክረኽብዋ ክኽእሉ ነበሮም። ብኣንጻሩ ኸኣ፣ ጸላኢ ናብቲ ከባቢ እንተ ተንቀሳቒሱ ዓሰብ ክረክብ ኣይነበሮን። ስለዚ፣ ጉድጓድ ኩዒቶም ነቲ ቅድም ዘውጽእዎን ዳሕራይ ዘውጽእዎን ሓመድ ብጥንቃቐ ከስተብህሉሉ ነይርዎም፣ ምእንቲ ክመሳሰል። ነታ ሬድዮ ምስ ቀበርዋ ድማ፣ በቲ መወዳእታ ዝወጽእ ጀሚሮም ሓመድ ኣብ ጉድጓዱ መሊሶም ነቲ ቦታ የመሳስልዎ ነበሩ። ጸላኢ ናብቲ ከባቢ ወፊሩ ገዲፎማ እንተኸይዶም፣ ምስ ተመልሱ ቦታኣ ከይጠፍኦም ከኣ ሓደ ቀዋሚ ምልክት ብኮምፓስ ኣማእዚኖም መለለዪ መዝጊቦም ይኸዱ ነበሩ። ኩሉ ግዜ እዞም ኣባላት ናይዛ መስርዕ ኣብ ዝወዓልዎ ኣይሓድሩን እዮም። ዝንቀሳቐሱሉ መገድን ዝሰርሑሉ ቦታን እናቐያየሩ እዮም ስርሖም ዘሳልጡ ዝነበሩ። ምሸት ምሸት ምስ ማእከላይ መእዘዚ፣ ማለት ምስ በዓል ወዲ ሓብቲ፣ ሓበሬታ ይለዋወጡ። መባኣ ኣብ መንጎ እማህሚመትን ቃሩራን እያ እትርከብ። ኣብ መንጎ እዘን ክልተ ቁሸታት ዘሎ ርሕቀት ከኣ ኣስታት 48 ኪሎ ሜተር ኣቢሉ እዩ። መባኣ ኣብ ሕምብርቲ ጸላኢ እትርከብ ቦታ ብምንባራ፣ ብኹሉ ወገን መዓስከራት ጸላኢ ከቢብዋ ዝነበረ ቦታ እያ። ቀንዲ ዕርዲ ጸላኢ ካብ መባኣ ብዙሕ ርሑቕ ኣይነበረን። ካብ መባኣ ናብ መእዘዝ ጸላኢ ዝነበረት ኣውገት እውን ቀረባ እያ። ኣብ ቃሩራ ዝነበረ መዓስከር ጸላኢ እውን ካብኣ ብዙሕ ርሑቕ ኣይነበረን። በዚ ምኽንያት እዚ ዝተፈላለየ ንጥፈታት ዘካይድ ህዝብን ሰራዊት ጸላእን በዚ ጎላጉል እዚ እዩ ዝመላለስ ነይሩ። መስርዕ ገመል ካብቲ ጽዑቕ ምንቅስቓስ ዝነበሮ ከባቢ ርሕቕ ኢላ ኣብ ጎዳጉዲ ተሓቢኣ ትውዕል ነበረት። እዚ መዓልታዊ ተግባራ እዩ። ብቐትሪ ብዝተፈላለየ ምኽንያት ድፋዕ ጸላኢ በጺሖም ምስ ወተሃደራት ጸላኢ ተራኺቦም ሓበሬታ ዘምጽኡ ውድባት እውን ነይሮማ እዮም። ኩሉ ስራሕ ኣባላት መስርዕ ገመል ብለይቲ እዩ ነይሩ። ናብቲ ቦታ ክኣትዉ እንከለዉ፣ ከምቶም ኣብቲ ከባቢ ዝንቀሳቐሱ ወተሃደራት ይኽደኑ ስለ ዝነበሩ፣ ብለይቲ ክዛወሩ እንከለዉ በከዳድንኦም ኮነ ብጫምኦምን ከይልለዩ ዘሰክፍ ኣይነበሮምን። ንገመሎም ካብ መውዓሊኦም ኣርሒቖም ዝብላዕ ኣብ ዝርከበሉ መሓውሩ ኣሲሮም ፈንዮሞ ይውዕሉ። ግን ከኣ ኣማዕድዮም ይከታተልዎ እዮም። ምሸት ምሸት ነቲ ዝረኸብዎ ሓበሬታ ብሬድዮ ይልእኹን መምርሒ ኸኣ ይቕበሉን። ስለ ዝኾነ ለይቲ እውን ድቃስ ትበሃል ኣይነበረቶምን። ዘዕርፉሉ ግዜ እንተነበሮም ቀትሪ እዩ። ነዚኣ እውን ብተራ ሓለዋ እናወጹ ኣዕሪፎም ይውዕሉ። ኣባላት መስርዕ ገመል ኣብ ጽዑቕ ስራሕ ተጸሚዶም ቀንዮም ድሕሪ 10 መዓልታት ስንቆም ወድኡ። ስርሖም ኩነታት ጸላኢ ምክትታልን ናብ መጥቃዕቲ ንምስግጋር ሓይሊ ጸላኢ ብጭቡጥ ምፍላጥን ስለ ዝነበረ፣ ንኽወጹ ዘህውኾም ኣይነበረን። ጽጹይን እኹልን ሓበሬታ ክረኽቡ ስለ ዝነበሮም፣ ስንቂ ብምውድኦም ጥራይ ከኣ ናብ ቦታኦም ክምለሱ ይመረጹን። ንሓደ ካብኣቶም ንወረደ ሞጎስ ናብ ቃሩራ ሱዳን ከይዱ ካብ እስቲፋኖስ እዛዝ ስንቂ ከምጽእ ክሰድዎ ተሰማምዑ። ኣብ ቃሩራ ሱዳን ናብ ዝነበረ ቤት ጽሕፈት ህዝባዊ ግንባር ንምብጻሕ ግድን ብቃሩራ ኤርትራ ምስጋር የድልዮ ነበረ። እቲ ጉዕዞ ርሑቕ፣ እቲ መገዲ ድማ ሑጻ ብምንባሩ ንወዲ ሞጎስ ውልቃዊ ጥበብ ዝሓቶ ጉዳይ ኮነ። ኣብቲ ወቕቲ እቲ ሰሜናዊ ሳሕል ብርቱዕ ሙቐት ስለ ዝነበሮ፣ ዝነውሐ ጉዕዞ ብለይቲ እዩ ዝዕመም። ክሳብ ጸላኢ ዝነበሮ ዝሰግሮ ኸኣ፣ ናይ ጸላኢ ወተሃደራዊ ክዳኑ ተኸዲኑ ብለይቲ ይንቀሳቐስ። ቀትሪ ጉዕዞ ክቕጽል እንከሎ ድማ፣ ከም ህዝቢ ናይቲ ከባቢ ሰደሪኡ ይኽደን። ስንቂ ግን ፍጹም ኣይነበሮን። ዝርካበን ስንቆም ምስ ብጾቱ ክፈላለዩ እንከለዉ ተደሪሮመን እዮም ሓዲሮም። ከም መተርከሲ ጎረሮን መግብን እተገልግሎ ግን ቁሩብ ሽኮር ዝኣተዋ ብራሾ ማይ ነይራቶ እያ። ባዕሉ ሓላዊ ነብሱ፣ ባዕሉ መራሒ መገዲ፣ ምስ ምሉእ ተስፋ ኸኣ ንቕድሚኡ ነቐለ ወዲ ሞጎስ። ኣይክእሎን እየ፣ ንበይነይ ከመይ ገይረ፣ እንተጸገመኒኸ ዝብሉ ስግኣታት ነውሪ እዮም ኣብቲ እዋን እቲ ንተጋዳላይ። ሕቶ እንተለካ ንነብስኻ ሓቲትካ ባዕልኻ ኢኻ መልሲ ትፈጥረላ። ተጋዳላይ ኣብ ተመክሮኡ ባዕልኻ ግድል ናይ ምፍታሕ ንቕሓት ኣጥርዩ ነበረ። ጸሃየ ብወገኑ ሳልሳይ ርእሱ ኣብ ርእሲ ጥሜቶም ወዲ ሞጎስ ንበይኑ ብምኻዱ ከቢድ ስክፍታ ነበሮ። ግን ክልተ ርኢኻ ኣይከውንን እዩ። ንወዲ ሞጎስ ዝኾነ ሽግር ይግጠሞ፣ ኣካል ናይቲ ኣብ ቃልሲ ዘጋጥም መሰናኽል ገይሮም ወሰድዎ። ሻቕሎቶም ግን ኣይተረፈን። ንወዲ ሞጎስ ኣብ ዘፋነዉላ ለይቲ ሬድዮኦም ከፊቶም ነቲ ኣብ ግንባር ዝነበረ ኣዛዚኦም ሓበሬታ ከመሓላልፉሉ ኣምሰዩ። ካብ ኣዛዚኦም ከኣ፣ ጸላኢ ብዛዕባኹም ሓበሬታ ረኺቡ ኣሎ። ገመል ዝሓዙ፣ ለይቲ ለይቲ ማይ ዝወርዱ ሰባት ኣብቲ ከባቢ ክንቀሳቐሱ ተራእዮም ዝብል ሓበሬታ በጺሕዎ ኣሎ እትብል መልእኽቲ ኸኣ ተቐበሉ። እዛ መልእኽቲ እዚኣ ዘዛኒ ትሕዝቶ ኣይነበራን። እንተኾነ፣ እቶም መስርዕ ገመል ፍጹም ኣይረዓዱን። ምኽንያቱ፣ ከምቲ ንሳቶም ካብ ጸላኢ ሓበሬታ ዝምእርሩ፣ ጸላኢ እውን ሓበሬታ ንምርካብ ከም ዝጸናጸን ይፈልጡ እዮም። ስራሕ ስለያ ከምኡ ስለ ዝኾነ። የግዳስ፣ ካብቲ ብዓይንኻ ርኢኻ ዘይውዳእ ሰፊሕ ጎላጉልን ባሕሪ ሑጻን ፍሒሩ ከውጽኦም ተኽእሎ ከም ዘይነበሮ ገምጊሞም እዮም ስርሖም ዝቐጸሉ። ሓደ ዘሰክፍ ጉዳይ ግን ነበሮም። ጎመሎም ብጉልበቱን ዝነበሮ ምልክትን ካብቶም ኣብቲ ከባቢ ዝነበሩ ኣግማል ቁሩብ ፍሉይነት ነበሮ። በዚ ድማ ዝያዳ ጥንቃቐ ንኽገብሩ፣ ጸላኢ ክሳብ ክንደይ ጠርጢርዎም ምንባሩ ካብ ምንቅስቓሳቱ ከስተብህሉ ተረዳዲኦም ከኣ ስርሖም ክቕጽሉ ወሰኑ። ኣጸቢቑ ዘሰክፍ ኩነታት ምስ ዝረአ፣ ካብቶም እሙናት ውድባቶም ሓበሬታ ከም ዝመጾም ተኣማመኑ። ወዲ ሞጎስ ዝኸደላ ለይቲ ንባዕላ ክትብል ወግሐት። እታ ሬድዮ ከም ቀደማ ኣብ ጉድጓድ ተሰትረት። ቀትሪ ርክብ ክገብሩ ስለ ዘይክእሉ፣ ብዛዕባ ወዲ ሞጎስ እናሓሰቡ፣ ኣብ ንቑጽ ሩባ ኣብ ቆጥቋጥ ተጸጊዖም እናተዋዘዩ፣ ምንቅስቓስ ጸላኢ ክከታተሉ ኣብ ሓለዋ ኸኣ ወዓሉ። ምንቅስቓስ ገመሎም እናተኸታተሉ ካብ ከባቢኦም ከም ዘይርሕቕ ገበርዎ። ጸሓይ ክሳብ ትዓርብ ዝኾነ ኣገዳሲ ሓበሬታ ኸኣ ኣይረኸቡን። እታ መዓልቲ እቲኣ ኸኣ ዝነውሐት ኮይና ተሰማዓቶም። መሬት ክመስየሎም እሞ ከም ልቦም ክንቀሳቐሱ፣ ጸልማት ከደኖ ነቲ ከባቢ ኣጸቢቖም ክፍትሹን ንውድባቶም ክረኽቡን ከኣ ንዓራርቦ ጸሓይ ብዙሕ ተመነይዋ። መበል 11 መዓልቶም ኣብቲ ቦታ ከም ዝሓለፋ መዓልታት ኮይና፣ ሰዓታ ሓልያ እውን ንሳ እውን ዓረበት። ብድሮኣ ዝተዋህቦም ሓበሬታ ኣብ ግምት ብምእታው፣ ከባቢኦም ብልዑል ጥንቃቐ ድሕሪ ምፍታሽን ምጽንጻንን፣ ሬድዮኦም ከፊቶም ምስ ሓለፍቶም ተራኺቦም ደሃይ ሕድሕድ ተለዋወጡ። ድሕሪኡ ናብ ጥቓ መባኣ ተንቀሳቒሶም ዘድሊ ሓበሬታ ኣኪቦምን ምስ ገለ ውድባቶም ተራኺቦምን ከባቢ ሰዓት 4 ወጋሕታ ናብ መውዓሊኦም ተመልሱ። ኣብታ ዝተመልሱላ ግዜ ድማ የማነ ኦፕሬተር ካብ በዓል ወዲ ሓብቲ ጸላኢ ክመጸኩም እዩ፣ ዘለኩም ምርጫ ዝገበርካ ጌርካ ምውጻእ ጥራይ እዩ ዝብል ህጹጽ መልእኽቲ ተቐበለ። በዓል ጸሃየ ነዚ ሓበሬታ እዚ ምስ ተቐበሉ መኺሮም ክውስኑ ሓንሳብ ኮፍ በሉ ብሓባር። እቲ መልእኽቲ ኣቐዲሙ ምሸት መጺኡ እንተዝነብር፣ ጸልማት ከደኖ በቲ ዝኣተውዎ ክምለሱ ዕድል ነበሮም። ወጋሕታ ስለ ዝተሓበሩ ግን ብኡ ክወጹ ዝከኣል ኣይነበረን። ጸላኢ ክጥርጥሮ ዝኽእል ኣንፈት ኣብ ርእሲ ምንባሩ፣ ብርሕቐት እውን ነዊሕ እዩ ዝነበረ። ኣብዚ ቃልዕ ነዊሕ ጉዕዞ እዚ ጸላኢ ከርክቦም ከም ዝኽእል ስለ ዝገምገሙ፣ ንሱ ፈጺሙ ናብ ዘይግምቶ ኣንፈት ክኸዱ ኸኣ መረጹ። ኣብ ክንዲ ናብቲ ዝኣተውሉ ኣንፈት፣ በንጻሩ ናብ ገማግም ባሕሪ ገጾም ክንቀሳቐሱ ወሰኑ። ጸላኢ ደድሕሪኦም እንተሰዓበ እውን፣ እቲ ዝኸውን ዳሕራይ እዩ ዝፍለጥ። እቲ ዝወሰድዎ ምርጫ፣ ገምገም ገምገም ባሕሪ ንሰሜን ከይዶም ዶብ ሱዳን ምስጋር እዩ ዝነበረ። በዚ ኣንፈት እዚ እውን እንተኾነ፣ ኣብ ቃሩራ ናይ ኤርትራ መዓስከር ጸላኢ ስለ ዝነበረ፣ ተኸታቲሉ ክስዕቦም ወይ ኣድብዩ ክጸንሖም ልዑል ተኽእሎ ነይርዎ እዩ። እቲ ዝኸውን ክኸውን ግን፣ በዚ ዳሕራይ ዝመጸ ሓሳብ ክብገሱ ተዳለዉ። እቲ ኣውራ ዘሻቕል ጉዳይ ግን፣ ጉዳይ ወዲ ሞጎስ ኮነ። ቃሩራ በጺሑ ዶ ኣይበጽሐን ዝፈልጥዎ ኣይነበሮምን። ኣብ መንጎ መኻልፍ ኣጋጢምዎ ከይከውን እኳ እንተተጠራጠሩ፣ ነቲ ስክፍታ ዘፍኩስ ሓበሬታ ግን ኣይነበሮምን። ሽዑ ንግሆ ክምለስ እዩ ነይርዎ ቆጸርኦም። ንሳቶም ግን በቲ ዝተዋህቦም ህጹጽ ሓበሬታ ካብቲ ቦታ ከልግሱ ተገደዱ። ወዲ ሞጎስ ከኣ መራኸቢ ሬድዮ ወይ ካልእ ኣይነበሮን። ወዲ ሞጎስ ብሰላም ኣብ ወዲ እዛዝ በጺሑ እንተተመሊሱ፣ ጸላኢ ከይሕዞ ከቢድ ሻቕሎት ፈጠረሎም ነዞም ብጾቱ፣ ብጾት መስርዕ ገመል። ንሓደ ካብቶም ውዱባት መሳርሕቶም ደሃዩ ክገብርን እንተመጸ ኣንፈት ጉዕዞኦም ክሕብሮን ተላብዮም፣ ገመሎም ሒዞም ወጋሕታ ንሰሜን ገጾም ነቐሉ። ኣጸቢቑ ምስ ወግሐ፣ ኣብ ገማግም ባሕሪ ኩሩፍ ዝበሃል ኣኻውሕ ኮራል ዘለዎ ቦታ ስለ ዝበጽሑ፣ ነቲ ኣኻውሕ ከውሊ ገይሮም፣ ገመሎም ኣብሪኾም፣ ኣብ ጁባታት ናይቲ ንኣሽቱ ኣኻውሕ ተሸጒጦም ኣስገቡ። ከባቢ ሰዓት 10 ረፋድ፣ ጸላኢ ክስዕቦም እናተጸበዩ፣ ወዲ ሞጎስ በቲ ሕድሪ ዝተቐበለ ልኡኽ ተመሪሑ፣ ስንቂ ሒዙ ኣርከቦም። ኣዝዮም ከኣ ተሓጎሱ። ካብቲ ስንቂ ንላዕሊ ገጹ ምርኣይ መግቢ ኮኖም። ወዲ ሞጎስ ናብ ብጾቱ ካብ ዝሕወስ ሰዓት ኣብ ዘይመልእ ግዜ ግን፣ ወተሃደራት ደርግ ብእግርን ኦራልን ኣብቲ ጎልጎል ፈሰሱ። መስርዕ ገመል ድማ ኣብ ከቢድ ወጥሪ ኣተወት። እቶም ወተሃደራት ኣሰር ስለ ዝጠፍኦም ኣብ መንጎ ዕንይንይ በሉ። ጸኒሑ ዝመርሖም ዝነበረ ናይቲ ግንባር ናይ ስለያ ሓላፊ መሪሕዎም ንገምገም ባሕሪ ገጹ ነቐለ። ዕሉል ከዳዕ ወዲ ሃገር ብምንባሩ ዝያዳ ኩሎም ንመሬት ደኒኑ ኣሰር ሃሰስ ክብል ነቶም ወተሃደራት ኣብ ትሕቲ'ታ መራር ጸሓይ ቆለዎም። እዚ ሰንካም እዚ ናብኦም ገጹ እንተመጺኡ ንዑ ቀቲልካ ተዋጊእካ ምስዋእ ምዃኑ እዩ እቲ ምርጫ በዓል ጸሃየ ዝወሰንዎ። ባህሪ ስርሖም ሓበሬታ ምእካብን መጽናዕቲ ምክያድን ጥራይ ስለ ዝነበረ ተኹሲ ክኸፍቱ ዘፍቅድ ኣይነበረን። በዚ ምኽንያት እዚ እቲ ስራሕ ልዑል ዓቕሊ፣ ዘይምርባሽን ምስትውዓልን ዝሓትት እዩ ነይሩ። ኩሉ ግዜ ሰላዪ ዓቃል፣ ዘይርበሽ ክኸውን ኣለዎ። ኣብ መወዳእታ ህላዌኦም ኣብ ሓደጋ ዘውድቕ ኩነት እንተተፈጢሩ ግን ካልእ ምርጫ ኣይነበሮምን። በዓል ጸሃየ እቲ ሓላፊ ስለያ ከዕገርግር እንከሎ ብርግኣት እዮም ዝከታተልዎ ዝነበሩ። ኣብ ቅድሚ እቲ መስርዕ ገመል ተሸጒጦምሉ ዝነበሩ ካውሕ፣ ሳዕሪ፣ ገምገም ባሕሪ ዝመስል ቆጽለ መጽሊ፣ ጊንድዕን ህጩም ዝበሃል ኣእዋምን ነበረ። ጸላኢ ኣሰሮም ዝጠፍኦ ኣባላት መስርዕ ገመል ነቲ ሳዕሪ ተጠንቂቖም እናረገጹ ናብቲ ኣብ ገምገም ባሕሪ ዝርከብ ናይ ኮራል ኣኻውሕ ስለ ዝተጸግዑ እዩ። እቲ ዝነበርዎ ቦታ ካብቲ ጸላኢ ዝድህስሶ ዝነበረ ንወገን ደንደስ ባሕሪ ቁሩብ ርሕቕ ኢሉ እዩ ነይሩ። እቶም ከም ሃዳናይ ከልቢ ጨና ክሽትቱ፣ ኣሰር ከናድዩ ሃነፍነፍ ዝብሉ ዝነበሩ ወተሃደራት ጸላኢን መራሕቶምን ኣብቲ ዝበጽሑ ከባቢታት ደኒኖም እናፈተሹ ንመሬት ውለድያ ክብልዋ ወዓሉ። ጽቡቕ ኣጋጣሚ ኮይኑ ግን ካምሲን ክነፍስ ስለ ዝጀመረ ዘጠራጥር ዝመስል ኣሰር ምርካብ እውን ኣጸጋሚ ኮኖም ነቶም ጸላእቲ። ወተሃደራት ጸላኢ ኣብቲ ጎላጉል ሃሰውሰው ካብ ምባል ሓሊፎም ናብ ደንደስ ባሕሪ ኣይቀረቡን። ብማዕዶ ከቋምቱ እንተፈተኑ እውን እቲ ቦታ መሕብኢ ዘለዎ ኣይመስልን ዝነበረ። እቶም ወተሃደራት እናዓገርገሩ እንከለዉ፣ መስርዕ ገመል ካብቲ ዝነበረቶ ምዕይ ኣይበለትን። ድሕሪ እቲ ከንቱ ሃድን መካይን ኣንፈተን ናብ ቃሩራ ገይረን ክግዕራ ኸኣ ጀመራ። እቶም ብጸሓይ ዝላህልሁ ወተሃደራት ተሰቒሎመን ከኣ ንቓራ ገጾም ተሓምበቡ። መስርዕ ገመል ካብ ሃድን ጸላኢ ደሓነት። ሙሉእ ለይቲ ክጓዓዙን ቀትሪ ኣብ ትሕቲ ኣዝያ መራር ጸሓይ ኣብ ደንደስ ባሕሪ ተሓቢኦም ብካምሲን ሓመድ ክድፈኑ ዝወዓሉ ኣባላት መስርዕ ገመል፣ እቶም ወተሃደራት ምስ ረሓቑሎም ናብቲ ሰፊሕ ማይ ባሕሪ እናጠመቱ፣ እቲ ማይ ነቲ ዝወዓልዎ ጸሓይን ደሮናን መዝሓልን መሕጸብን ክኾነሎም ተመነዩ። ግን ንጎረሮ መተርከሲ ኾነ መዝሓል ነፍሲ ከም ዘይከውን ይፈልጡ እዮም ነይሮም። ማይ ባሕሪ። ድሕሪ ሰዓት 4 ናይ ምሸት ዝሑል ንፋስ ባሕሪ ክነፍስ ስለ ዝጀመረ ግን በብቑሩብ ሙቐት እናዝሓለ ትንፋስ ዝመልስ ኩነታት ኣየር ከኣ ኣርከበ። ነዊሕ ከይጸንሐ ድማ ጸልማትን ቁርን ሰዓበ። በዚ ድማ መስርዕ ገመል ካብቲ ቆራሪ ገማግም ከይተሃወኹ ክእለዩ ከም ዝነበሮም ወሰኑ። እቲ ቀትሪ ከዕገርግር ዝወዓለ ኣጸቢቖም ዝፈልጥዎ ዕሉል ኤርትራዊ ከዳዕ ነቲ ቦታ ኣጸቢቑ ስለ ዝፈልጦ ብስቱር ይከታተሎም ከይህሉ ከረጋግጹ ኸኣ ነበሮም። ዝና ንምርካብ ብዙሕ ዝጽዕር፣ ብስርዓት ደርግ ልዑል ተኣማንነት ዝነበሮ ምኩሕ ሰብ ምዃኑ እዮም ዝፈልጥዎ። ንሳቶም ዝከታተልዎን ንሱ ዝከታተሎምን ብምንባሩ ኸኣ ቀንዲ መተሃላለኽቲ ኣብቲ ከባቢ እዮም ነይሮም። እንተኾይኑሉ ብትምክሕቲ ተጸናትዩ ክሕዞም ከም ዝደሊ ኣይሰሓትዎን። ኣብ ስርሖም ቀንዲ መጋጥምቶም ከምኡ ዝኣመሰሉ ሰባት እዮም ነይሮም። ስለ ዝኾነ ካብቲ ደንደስ ባሕሪ ቅድሚ ምብጋሶም ብኣርባዕተ መኣዝን ፋሕ ኢሎም ሓጺር ዳህሳስ ገበሩ። ዘሰክፍ ነገር ከም ዘይነበረ ኣጸቢቖም ድሕሪ ምርግጋጽ ድማ ዝወዓልዎ ጥሜት ንምዕንጋል ሩዝ ጠጠቑ። እዚ እናገበሩ እንከለዉ ምስቲ ኣብ ግንባር ዝነበረ ሓላፊኦም ብሬድዮ ተራኺቦም ደሃይ ሕድሕድ ተለዋወጡ። ድሕሪ ድራር ድማ ገመሎም ስሒቦም ንምዕራብ ናብ መሬት ሱዳን ገስገሱ። ሙሉእ ለይቲ ክጓዓዙ ሓዲሮም ጸሓይ ምስ በረቐት እውን ኮፍ ኣይበሉን። ንማለቱ ኣብ ሓደ ቦታ ቁሩብ ደቓይቕ ኣዕሪፎም ጀለቢኦም ተኸዲኖም ሙሉእ መዓልቲ ክይዱ ውዒሎም ዓራርቦ ናብታ መበገሲቶም በጽሑ። ወሓጢት ምስ በጽሑ ገመል ናብ ዋንኡ፣ ንሳቶም ከኣ ናብ ብጾቶም ናብ ውድቦም ተጸንበሩ። ተልእኾ ናይዛ ኣብ ድሕሪ መስመር ጸላኢ ኣብ ሕምብርቲ ደጀን ን12 መዓልታት ተሸጒጣ ንዓቕሚ ሰብን ኣጽዋርን ኣተሓሕዛ ቦታን ጸላኢ ብተባራሪ ሓበሬታ ዘይኮነ ብኣካል ተዓዚባ ንላዕለዋይ ኣካል ኣገዳሲ ሓበሬታ ዘስነቐት መስርዕ ገመል ኣብቲ ህዝባዊ ግንባር ክፍጽሞ ዝውጥን ዝነበረ ዓብዪ ወተሃደራዊ ስርሒት ኣበርክቶኣ ቀሊል ኣይነበረን። ኣብ ምድላው መጥቃዕቲ፣ ንምድምሳስ ውቃው እዝን ምፍራስ ግንባር ሰሜናዊ ምብራቕ ሳሕልን ከኣ ሓበሬታ መስርዕ ገመል ከም ዓቢ መወከሲ ነበረ። ኣዝዩ ጠቓሚ ሓበሬታን መጽናዕትን። ስለያ ዝበሃል ከምዚ እዩ። ስለያ ህዝባዊ ግንባር ሓርነት ኤርትራ። ተፈጸመ። ተፈጸመ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ድሕሪ ሳልስቲ ድማ ካልእ ኣብ ታሪኽ ሃገርና ዘተኮረ ትሕዝቶ ሒዝናልኩም ክንቀርብ ኢና። ኣብ ዘዘለናዮ ሰላምን ጥዕናን ንኹላትና ኤርትራውያን ይኹን። ዓወት ንሓፋሽ። የለን ተዓምበለ።